2024 ቁጠባ ኤርትራ ዕቤት ከርእዩ ተባሂሎም ቁጠባ ኤርትራ ኣብ 2023 ናይ 2.6 ዕቤት ከም ዘመዝገበ ዝገለጸ ባንክ ልምዓት ኣፍሪቃ ኣብ ዝኣትንያ ዘለና ዓመት 2024 ድማ ጃምላ ዘቤታዊ ምህርቲ ብ3.1 ሚእታዊት ዕቤት ከም ዘርኢ ቁጠባ ኤርትራ ኣመልኪቱ ዝወፀ ጽሑፍ ባንክ ልምዓት ኣፍሪቃ ገሊጾም ቲክቶክ ንውሕ ዝበለ ደቃይቕ ቪድዮ ክጽዕን ከፍቀድዮም ሓጺር ደቃይቕ ዘለዎ ትሕዝቶ ብምጽዓን ብዙሓት ዓማዊል ከጥር ዝበቕዐ መትገብርያ ቲክቶክ ዓማዊሉ ክሳብ 15 ደቂቕ ዝበጽሕ ትሕዝቶ ዘለዎ ቪድዮ ክጽዕኑ ከፍቀደሎም ምዃኑ ሓቢሮም ተኣደ ኣብ ኣልባማ ካብ ክልተ ማህፀን ክልተ ቆልዑ ወሊዳ ጓል 32 ዓመት ኬሲ ሃችለርስ ዝሓለፈ ሰሙን ኣብ ክልተ መዓልቲ ካብ ክልተ ማህፀን ክልተ መልኩዓት ነጽላታት ኣብ ሆስፒታል በርሚንግሃም ዩኒቨርሲቲ ኣልባማ ከም ዝተገላገለት ኤምፒአር ዝተባህለት ማዕከን ዜና ገሊጻ سلام تخطاتلتي سينما سمرة أب زلخمو سلام كتهلو إنا تمننا وانا وانت أمانا حبريتا نابخم إن بلالو تحستو كم زونالو إنه نفلمو تحستو كم زونالو نايوشتها قرن نايدقن معكنا زينات وكيسنا زتفلاليو أدنغتي أقرمتي حبرتي تحستوتات إن غربلو مدب كوينو أب إرترا أتكرو بمقبار زتفلالي يبك عزبلنا يوم مدبات نابخاتكم إن غربلو مدبيو حدشت مدبات كم زونالون كالن أب أوانو نمكتتال چانلنا سينما سمرة سابسكرايب قبرو لايك شير نابلكم صاحبونا تحستونات خطاتيلكم رئيتهم أب صندوق كومنت أزفرولنا سناي مكتتال نتحستو سينما سمرن مدبات كم زون ألون أب 2024 ቁጠባ ኤርትራ ዕቤት ከርእዩ ተባሂሎም ቁጠባ ኤርትራ ኣብ 2023 ናይ 2.6 ሚእታዊት ዕቤት ከም ዘመዝገበ ዝገለጸ ባንክ ልምዓት ኣፍሪቃ ኣብ ዝኣትንያ ዘለና ዓመት 2024 ድማ ጃምላ ዘቤታዊ ምህርቲ ብ3.1 ሚእታዊት ዕቤት ከም ዘርኢ ቁጠባ ኤርትራ መልኪቱ ዝወፀ ጽሑፍ ባንክ ልምዓት ኣፍሪቃ ገሊጾም بزنكي كوينات روسيا يوكرين أبصعت دقعي مجبن زترأنا وجاتات نهرن كوفيد 19 زفترق قطباوي تتصعنون توسخو جاملا زبيتو مهرتي إرتراب كل تشحن إسران كلتن كابتي أب كل تشحن إسران حدنا مزجيبو زنبرة نا كل تنت وحمشت مئتاويت عبيت ناب كل تنت بسلسة مئتاويت وريدو دحر متصنح أب كل تشحن إسران سلسة جنب كل تنت وشدش مئتاويت كعب بخمسة خالة بنك لمعة أفريقيا بزوت صحفي حبر صحف بنك لمعة أفريقيا قتيلو أب عامة 2024 واقع معدنات النالعلة أب إندسترين ولك أو هالكن طلبات الناس خيد بمهلاو جاملة زبيتها وقتوت إيرترا أب زاتيني يزلنا حداس عامة بسلسة واحد مئتاويت عبيت كمزقب كنزخ الجليسهم إيرترا بمعدنات كوبر، سيلفر، زينك، ورقي، بوتاش زبالت أتحاجر بمخانة أزم معدنات أب جاملة زبيتها ومهرتي لعلترا كم زتقاوتي قلات بنك لمعة أفريقيا أب زرقوح حبريتا إيرترا كاب كل تشحن 10 طن كساب كل تشحن 10 جعتن ندق كابز لأخذتو مهرتي إتحمسا مئتاويت معدنات كوبر، سيلفر، زينك، ورقي زشفنا مخانو بمقلات أزم معدنات دم 10 مئتاويت كاب جاملة زبيتها ومهرتي كم زحزو يحبر إرترا أب أزيو تلوات أنت أفافن كلمة زلو وبوتا تركب بمخانة قطبا أبزي اللوت إناي كلمة كم زتصلو بانك لمعة أفريقيا أب تحفو يحبر
ባንክ ልምዓት ኣፍሪቃ ወፂኹ ኤርትራ ዘለዋ ሃብታም ትሕዝቶ ኮፐር፣ ሲልቨር፣ ዚንክ፣ ወርቂ፣ ፖታሽ ልዑል ጸጋ ንፋስን ጸሓይን ተወሲኽዎ ኣብዛ ኣቲንያ ዘለና ዓመተ 2024 ጃምላ ዘቤታዊ ምህርቲ ኤርትራ ዕቤት ከም ዘርኢ ይገልጽ። እዚ ባንክ ልምዓት ኣፍሪቃ ዝገለጾ ናይ 3.1 ሚእታዊት ዕቤት ጃምላ ዘቤታዊ ምህርቲ ካብ ባሕሪ ንዝርከብ ናይ ዓሳን ካልእ ጸጋታትን ከምኡውን ናይ ሰንዓን ሕርሻን እቶት ኣብ ግምት ዘእቱ ብምዃኑ ጃምላ ዘቤታዊ እቶት ካብዚ ባንክ ልምዓት ኣፍሪቃ ገሚትዎ ዘሎ ንላዕሊ ዕቤት ከመዝግብ ከም ዝኽእል ተጽቢት ኣሎ። ቲክቶክ ንውሕ ዝበለ ደቃይቕ ቪድዮ ክጽዕን ከፍቅድ እዩ። ሓጺር ደቃይቕ ዘለዎ ትሕዝቶ ብምጽዓን ብዙሓት ዓማዊል ከጥርዝ ዝበቕዐ መትገብርያ ቲክቶክ ዓማዊሉ ክሳብ 15 ደቃይቕ ዝበጽሕ ትሕዝቶ ዘለዎ ቪድዮ ክጽዕኑ ከፍቅደሎም ምዃኑ ሓቢሮም። ሓጺር ደቃይቕ ዘለዎ ትሕዝቶ ብምጽዓን ዝፍለጥ መትገበርያ ቲክቶክ ዓማዊሉ ወይ ተጠቀምቲ እቲ መትገበርያ ዝኾነ ክሳብ 15 ደቃይቕ ዝበጽሕ ቪድዮ ክጽዕኑ ከፍቅድ ምዃኑ ገሊጾም። እዚ ደቃይቕ ናይ ምውሳኽ ዝብል ናይ ቲክቶክ ሓሳብ ኣብ ዓማዊሉ ዝተፈላለየ ሓሳብ ከልዕሉ ደሪኽዎም ይርከብ። ቲክቶክ ኣብ ሓደ ደቂቕ ዘይበዝሕ ሓጺር ትሕዝቶ ዝጽዕን መተግበርያ ብምዃኑ ብተገልገልቱ ተፈታውነት ከጥርዝ ሓጎዘ እዩ። ይኹን እምበር ቅድሚ ቀረባ ዓመታት ተገልገልቱ ክሳብ 3 ደቂቕ ዝበጽሕ ቪድዮ ክጽዕኑ ከፍቅድ ጀሚሩ። ሕጂ ድማ ካብ ምውዕዋዕ ዝረኽቦ ኣታዊ ንምብራኽ ብዝብል ሓሳብ ተጠቀምቲ እዚ ቻነል ክሳብ 15 ደቂቕ ዝበጽሕ ቪድዮ ክጽዕኑ ከፍቅደሎም ምዃኑ ገሊጾም። ቲክቶክ ክጅምርን ከሎ ነዊሕ ደቃይቕ ዝጸንሕ ቪድዮ ክጽዕን ዘፍቅድ ኮይኑ እዩ ተበጊሱ። ቀስ በቐስ ደቃይቕ እናውሓደ ብምኻድ ድማ ዓማዊል ክስሕብ በቂዑ። እዚ ሕጂ ደቃይቕ ናይ ምብዛሕ ዝብል ሓሳብ ምብጋሱ ዓማዊል ክህድመሉ ዝብል ሓሳብ ኣላዓዒሉ ይርከብ። ሓደ ካብ ዓማዊል እዚ መተግበርያ ኣነ ሓጺር ትሕዝቶ ዘለዎ ቪድዮ ምስራሕን ምርኣይን ዝፈቶ እዚ ሕጂ ቲክቶክ ዘተኣታትዎ ዘሎ ግንባህ ዝብል ኣይኮነን ደጊም ኣነ ዝስዕቦ ይመስለንን ንስኻትኩም ከ ነዚ ምቅያር ከመይ ትርእይዎ ክብል ጽሒፉ። ቲክቶክ ነዚ ዘተኣታትዎ ዘሎ ቪድዮ ናይ ምንዋሕ ፍቓድ ዓማዊሉ ከይረሕቅዎ ብምባል ካብ 10,000 ንላዕሊ ሰዓብቲ ንዘለዎ ተጠቀምቲ እዚ መተግበርያ ገንዘብ ክኸፍል ምዃኑ ገሊጹ ይርከብ። ቲክቶክ ኣብ ኢንዱስትሪ መተግበርያ ን10 ቢልዮን ክሰግር ዝኽኣለ ናይ መጀመርታ መተግበርያ ብምዃኑ ማዕረኽ ክንደይ ሰዓብቲ ከም ዘለዎ ዘመልክት እዮም። ሓንቲ ኣደ ኣብ ኣልባማ ካብ 2 ማህፀን 2 ቆልዑ ወሊዳ ጓል 32 ዓመት ኬሲ ሃችለር ዝሓለፈ ወርሒ ኣብ 2 መዓልቲ ካብ 2 ማህፀን 2 መልኩዓት ናጽላታት ኣብ ሆስፒታል በርሚንግሃም ዩኒቨርሲቲ ኣልባማ ከም ዝተገላገለት NPR ዝተባህለ ማዕከን ሓበሬታ ገሊጾም። ሃችለር ሮክሲ ክትብል ሰሜታ ቀዳሜት ጓላ ብ19 ታሕሳስ 8 ربع ጎደል ክትገላገልን ከላ ረበል ኢላ ሰሜታ ጓላ ድማ ድሕሪ 10 ሰዓታት ብ20 ታሕሳስ ሓሪሳ ክብል ኣልባማ ዩኒቨርሲቲ ኣብ ዘርግሖ ሓበሬታ ገሊጾም። እቲ ዩኒቨርሲቲ ወሲኹ ናይ ዘንማናቱ ምሕራስ ፍሉይ ዝገብሮ ካብ 2 ማህፀን ምዃኑ ክብል ሓቢሩ። بمسرت حبريت هاجراوي بيت نباب طعنا كلتا مهتن زلون دق أنستيو كام مليون حانتي أيبل إذا نزن كلتا إشالات تجلاجلا زل أد أبا 10 عمت إن كلايو كلتا مهتن كم زلوا ترجاجيتو بمسرت مجلتي كلينيك كليفلاند كلتا مهتن زلون دق أنستيو بارو نتب 300 تاويتيو هاتشلر أبرسي كلتا مهتن كلتا كسر مهتن ونالوا نهاجلر زكتاتلا زنبرا حكايم أنا نهاجلر أبز سالستي إنساي كتاتلا نيرة كل التمات إن كم زلوا يفلتة حاجة قلعة إن تتبخو كل التقلع كاب كل التمات إن مركبا جن إذا حكم الناوي تأمر يكبل جليت وام تلتي سينما سمر استفلالية تحسونا باخم نبللو مدب كمزونالو بزخن زازمينا تحسو همزونالو نايوشتا هاجرن نايدقن معكنا زينات وكيسنا
ዝተፈላልዩ ኣደነቕቲ ኣገረምቲ ሓበርቲ ትሕዝቶታት እንቕርበሉ መደብ ኮይኑ ኣብ ኤርትራ ኣተክሮ ብምግባር ተፈላለየ ይበቅዕ ዝበልናዮ መደባት ናባኹም ነቕርበሉ መደብ እዩ ሓደሽቲ መደባት ከም ዝሁናሎን ካልእና ብዋኑ ንኽትከታተሉ ቻነልና ሲነማ ሰመረ ሳብስክራይብ ግበሩ ወድሓንኩም